ሰላም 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 ክቡራት ተኸታተልቲ ሓበን ቤትና ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹም። ንስኹምን ኣብ ዘለኹምሞ ሰላም ክትብሉ ብዓም ተስፋ እየ እምበኣር ሎማዓንቲ ድማ ከምቲ ኩሉ ግዜ ንገብሮ ኔርላንድስ ትግርኛ ይኽልወና ናይቲ ዝሓለፈ መቐፀልታ ካልኣይ ክፋል እዩ ማለት እዩ። ዎርደን ይኽልወና ብትግርኛ ዝተርጎመ ማለት እዩ። ተስፋ ገብር ድማ ጠቃሚ ኮይኑ ክትረኽቦ እምበኣር ናብ ትምህርቲ ከብለኩም ሰናይ ትምህርቲ ግዜ። ፒነን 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 ብባንክ ባስ ዝኽፈል ኣገባብ ማለት እዩ። እዚ ናይ ገንዘብ ካርድ ምሸሎ ብኡ ንኸፍል ኢና ምሽ ኣስቤዛ ክንምፂና ዝኾነ ክንገዝእ ከለና ንሱ እንድሕር ኣብኡ ከለና ብዘይ ጥረ ገንዘብ በታ ካርድ ንኽፍል ጥራ ኮይና ንሱ ተኣገባብ ንሱ ፒነን ኢልና ንፅውዖ ማለት እዩ። ቱትዚንስ ቱትሲንስ ቱትሲንስ ክሳብ ንርአአ ፕረትኽ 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 ደስ ዝብል ሄትዘልፍደ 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 ተመሳሳሊ ሜቶደ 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 ኣገባብ ትግባረ ወይ ኣጠቓቕማ ዳይድልክ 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 ርዱእ ወይ ከዓ ብሩህ ንጹር ማለት እዩ። ኸይን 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 ኖ ወላ እኳ ታል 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 ቋንቋ ታለን ታለን ቋንቋታት ቋንቋታት ትራውንስ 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 ብተወሳኺ ዞንደር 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 ብዘይ በሃልፈ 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 ብዘይካ ፊል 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 ብዙሕ ታይድ ታይድ ግዜ ኦፕታይድ ኦፕታይድ ኣብ ሰዓትካ ወይ ኣብ ግዜ ወይ ኣብ ሰዓት ኢደርኤን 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 ኩሉ ሰብ ኒማንድ ኒማንድ ሓደ እኳ ወላ ሓደ ኤንቤቸ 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 ቁሩብ ዜኸን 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 በለ ወይ ምባል ክላይን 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 ንእሽተይ ወይ ንእሽቶ ኦምዳት ኦምዳት ምኽንያቱ ኦብስኹል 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 ኣብ ቤት ትምህርቲ ስኹል ትምህርቲ ማለት እዩ። ቪንከል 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 ዱካን ኦፈር ኣል ኦፈር ኣል ኦፈር ኣል ኣብ ኩሉ
نا ድሕሪ ዳርና ብድሕሪኡ belangrijk ኣገዳሲ book መጽሐፍ clear ሕብሪ ዳሩም ስለዝኾነ ከምኡ ስለዝኾነ praten ምዝራብ moeilijk ብርቱዕ ወይ ከዓ ከቢድ ማክለክ ቀሊል ሕጂ moeilijk ብርቱዕ ክኸውን ከሎ ማክለክ ቀሊል ማለት እዩ ክልቲአን አንጻር እየን ስነል ቀልጥፍ ወይ ከዓ መቕልጣፍ ላንግዛም ቀስ በል ወይ ቀስ ምባል ኣለይን ንብሕቲ ወይ በይንኻ ምዃኑ ወይ በይኑ ማለት እዩ መት ምስ ኣለማል ኩሉ ኣኽተርናም ሽም ኣቦ ወይ ከዓ ናይ ድሕሪት ሽምካ እዩ ዝባል በዚ ግን ኣኽተርና ማለት ሽም ናይ ኣቦኻ ማለት እዩ ሽም ናይ ኣቦኻ ፎርናም ከዓ ሽምካ ማለት እዩ ኣኽተርናም ሽም ኣቦኻ ፎርናም ከዓኒ ሽምካ ማለት እዩ ኣድረስ ኣድራሻኻ ወይ ኣድራሻ ፖስት ኮደ ናይ ከባቢ መለለይ ቁፅሪ ማለት እዩ እቲ ቁፅሪ 4 ቁፅሪ እየን ምስ 4 ቁፅርን 2 ፊደላትን ማለት እዩ እጅንሰን ኮድ ናይ መለለይ ቁፅሪ ናይ ሓደ ከባቢ ማለት እዩ ወይ ናይ ሓደ ገዛውቲ መለለይ ቁፅሪ ኣለዋ ኩሉ ምለን ቁፅርን ፊደላትን 6 እየን 4 ቁፅሪ 2 ከዓኒ ፊደላት ማለት እዩ خبرت داتم ዕለተ ልደት ዳኽ መዓልቲ ማንድ ወርሒ ያር ዓመት ሂር ኣብዚ ቫኒር መዓስ ፋሚሊ ስድራ ቤት ክትራውድ ተመርዓወይ ወይ ምምርዓው ቮነን
ምንባር kinderen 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 ቆልዑ mein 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 ናተይ ናተይ اوكي بقى كبرات خاتلتي حبيب بيتنا نايلو معانتو فيديو زيا نيرا قالت ما هيركم بما تكونوا تسفان دا قبركو ازمت سالساي كفال دما زي كال اي كفال نيرو سالساي كفال دما ازمت خنرينا سناي تمتي زين دابلكو سسناي